ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 2 ጥሪ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ህግደፍ ዞባ ሰሜናዊ ቀይሕ ባሕሪ ንጥፈታት 2022 ብምግምጋም ኣብ መጻኢ መደባት ዘትዩ። ኣብ ንኡስ ዞባ ሰገነይቲ ጻዕቂ ዝናብ ንእቶት ሕርሻ ብኣሉታ ከም ዝጸልዎ ተሓቢሩ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ተመሓላለፍቲ ሕማማት ኣብ ምግታእ ኣድማዒ ዕማም የሰላስል ከም ዘሎ ገሊጹ። ሓድሽ ፕሬዚደንት ብራዚል ሉላ ዳ ሲልቫ ብ1 ጥሪ ቃለ መሓላ ብምፍጻም ብወግዒ ስርሑ ጀሚሩ። ሃገራት ምዕራብ ንዩክሬን ዝገብርኦ ደገፍ ንንውሕ ዝበለ እዋን ከም ዝቕጽል ከረጋግጻ ኔቶ ጸዊዑ። ቱርኪ ኣብ ሶርያ ኣዋፊራቶ ዘላ ሰራዊት ክትስሕብ ኣብ ምርድዳእ ከም ዝተበጽሐ ይቃላሕ ኣሎ። ቤት ጽሕፈት ህዝባዊ ግንባር ንዴሞክራስን ፍትሕን ዞባ ሰሜናዊ ቀይሕ ባሕሪ ንጥፈታት 2022 ብምግምጋም ኣብ ውጥን መጻኢ መደባት ዝዘተየ ርክብ ብ30 ታሕሳስ ኣብ ከተማ ባጽዕ ኣካይዱ። ኣብቲ ኣመሓደርቲ፣ ሓለፍቲ ጉጅለታት፣ ውዳቤታት ህዝብን ሲቪል ሰራሕተኛታት መንግስትን ዝተሳተፍዎ ርክብ ኣብ 2022 ኣብ ማሕበራዊ፣ ቁጠባዊ፣ ድሕነታዊ፣ ውድባዊ ከምኡውን መደባት ልምዓትን ጥሙር መኸተን ናይ ዝተሰላሰለ ንጥፈታት ጸብጻባት ቀሪቡ። ሓላፊ ፖለቲካዊ ጉዳያት ኣቶ ኣሕመድ ጃዕፈርን ሓላፊ ውድባዊ ጉዳያት ኣቶ ኣሕመድ ዓብድልቃድርን ኣብ ምድንፋዕ ዳግመ ውዳቤ ካድራት ጉጅለታት፣ ምዕባይ ኣበርክቶ ህዝቢ ኣብ ምስሳን ማዕከን ሕድሪ ሰማእታት፣ ምሕጋዝን ምሕብሓብን ስድራ ስውኣት ከምኡውን ስልጠና ማሕበራዊ ስነ ፍልጠትን ካልእን ኣተባባዒ ስራሕ ከም ዝተዓመ ገሊጾም። ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ብወገኑ፣ ብህዝብን ሲቪል ሰራሕተኛታት መንግስትን ዝተሳለጠ ኩሉ መዳያዊ ንጥፈታት ብሓፈሻ፣ መደባት ልምዓትን ጥሙር መኸተን ከኣ ብፍላይ ንናይ መጻኢ መደባት መንጠር ባይታ ከም ዝኾነ ብምጥቃስ፣ ምዕዛዝ ስልጠናታት ካድራትን ምድንፋዕ ኣበርክቶኦም ኣብ ትግባረ ብደረጃ ሃገር ዝውጠን መደባትን ካብ ቀንዲ መደባት 2023 ከም ዝኾነ ኣብሪሁ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ውዳቤ ደቂ ኣንስትዮ ክሕይል፣ ኣበርክቶ ህዝቢ ኣብ ምስሳን ማዕከን ሕድሪ ሰማእታት ብዝለዓለ ክቕጽል፣ ከምኡውን ኮም ማእከል ዝገበረ ማእቶታዊ ንጥፈታት ክድንፍዕ ዝብል ርእይቶታት ኣቕሪቦም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ኣብ 2022 ዝተተግበረ ኩሉ መዳያዊ መደባት ብመንጽር ዝነበረ ኩነታትን ብድሆታትን ብእወታ ከም ዝግምገም ብምጥቃስ፣ ኣብ 2023 በብቐዳምነታቱ ዝውጠን መደባት ኣብ ባይታ ብተለካዒ ኣገባብ ክትግበር ከም ዝግባእ ኣዘኻኺራ። ኣብ ንኡስ ዞባ ሰገነይቲ ሎም ዘበን ብዝወቕዐ ጻዕቂ ዝነበሮ ዝናብ እቶት ሕርሻ ከም ዝነከየ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ እያሱ ኣሰፋው ሓቢሩ። ብ26 ታሕሳስ ምስ ሓለፍቲ ጨናፍር ሚኒስትሪታትን ወከልቲ ሓረስቶትን ኣብ ዘካየዶ ርክብ ኣቶ እያሱ፣ ኣብ ወርሒ ሓምለ ብዝጀመረ ክራማት ብዘይ ምቁራጽን ብጻዕቅን ስለ ዝወቕዐ ዘራእቲ ብግቡእ ክዓቢ ስለ ዘይከኣለ ምህርቲ ብኣሉታ ከም ዝተጸልወ ገሊጹ። ኣስታት 7000 ሄክታር ኣእካል፣ 315 ሄክታር ድማ ጥረታት ከም ዝተዘርአ፣ እንተኾነ ግን ዝሃረመ ልዕሊ 564 ሚሊሜተር ዝናብ ንዕቤት ዝራእቲ ከም ዝዓንቀጾ ዝጠቐሰ ኣቶ እያሱ፣ ኣብ ወቕቲ ኣዝመራ ኣብ ዓድታት ድግሳ፣ ደግራ ልብኤ፣ ዕዋነትን ዓደውሕ ላዕላይን ዝተዘርአ ግና ጽቡቕ እቶት ከም ዝተረኽቦ ኣብሪሁ። ክኢላ ምክልኻል ቡቕሊ ኣቶ መብራህቱ ኪዳነ ብወገኑ፣ ኣብቲ ንኡስ ዞባ ን240 ሓረስቶት ኣብ ምክልኻል ሕማማትን ምምስራሕ ባህርያዊ ድኹዕን ዘተኮረ ስልጠና ከም ዝተዋህበ፣ ብኣብነታውያን ሓረስቶት ፈተነ ዝተገብረሉ ምሩጽ ኣዝርእቲ ኣሕምልቲ ድማ ጽቡቕ ውጽኢት ከም ዝተረኽቦ ኣፍሊጡ። ሎም ዘበን ክራማት ኣብ መደበር ፈልሲ ሰገነይቲ ካብ ዝተዳለወ ፈልስታት ልዕሊ 100,000 ኣብ ዝተፈላለየ ከባቢታት ንኡስ ዞባ ከም ዝተተኽለን 75 ሚእታዊት ከም ዝጸደቐን 43,000 ድማ ንኡስ ዞባታት ሰንዓፈ፣ ጸሮና፣ ማይ ዓይኒ፣ ደቀምሓረን ፎሮን ከም ዝተዓደለ ተሓቢሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብዱልቃድር ሓጂ ዓሊ ኣብ ዘስምዖ ቃል፣ ሕርሻዊ እቶት ንምድንፋዕ ኣብ ዝግበር ጻዕሪ ክኢላታት ሕርሻ ሞያዊ ምኽርታት ብምሃብ መሪሕ ተራ ክጻወቱ፣ ሓረስቶት ድማ ነተን ተሃኒጸን ዘለዋ ከዘንቲ ማይ ብውሕሉል ኣገባብ ኣብ ምልማዕ ጀራዲን ክጥቀሙለን ተላብዩ። ኣብቲ ኣጋጣሚ ኣብ ምዕቃብ ማይን ሓመድን፣ ምብዛሕ ምሩጻት ኣዝርእቲ፣ ከምኡውን ኣብ ምኽዕባት እቶትን እቶታውነትን ኣብነታዊ ስራሕ ንዘሰላሰለ ሓረስታይ ንኣበርክትኡ ኣፍልጦ ዝህብ ሽልማት ተዓዲሉ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ተመሓላለፍቲ ሕማማት ብሓፈሻ መልከፍቲ HIV ኤድስ ድማ ብፍላይ ንምግታእ ኣድማዒ ዕማም የሰላስል ከም ዘሎ ገሊጹ። ኣብቲ ጨንፈር ሓላፊ ጎስጓስን ሓበሬታን ኣቶ መሓመድ ንጉስ ንኤሪና ኣብ ዝሃቦ ሓበሬታ፣ ኣብ ኩለን ትካላት ጥዕና ዝነጥፉ ኣባላት ተረኦም ኣብ ምክልኻል HIV ኤድስ ንኸዕዝዙ ኣፍልጦኦም ምብራኽ ኣገዳሲ ስለ ዝኾነ፣ ስልጠናታት ከም ዝውደብ፣ ንቕሓት ሕብረተሰብ ክብ ንምባል እውን ኣስተምህሮታትን ሞያዊ ምኽርን ከም ዝወሃብ፣ ከምኡ እውን ኣገልግሎት ወለንታዊ መርመራ ከም ዝካየድ ተሓቢሩ። ኣብ ትካላት ጥዕና ዝወሃብ ኣገልግሎት ንበይኑ ኣኻሊ ስለ ዘይኮነ፣ ናብ ገጠራት ብምንቅስቓስ ዝወሃብ ምኽርን ማዕዳን ዝካየድ መርመራታትን ኣብ ምክልኻል እቲ ቀዛፊ ሕማም ዓብዪ ኣስተዋጽኦ ከም ዘለዎ ኣረዲኡ። ኣቶ መሓመድ ኣስዒቡ፣ እቲ ንሞያውያን ጥዕና ዝወሃብ ስልጠና ኣብ ምክልኻልን ምቁጽጻርን ንዝተለኽፉን ዝወሃብ መናውሒ ዕድመ መድሃኒት፣ ከምኡውን ኣብ ክንክን ኣደን ህጻንን ዘተኮረ ምዃኑ ኣፍሊጡ። ሓላፊ ጨንፈር ሚኒስትሪ ጥዕና እቲ ዞባ ኣቶ መሓመድ ኣንዋር ብግዲኡ፣ ንኣባላት ዘጋጥም ናይ ቋንቋ ጸገም ዝያዳቲ ኣብ ስራሕ ዘጋጥም ጸገም ስለ ዝኾነ፣ ንምፍትሑ ጻዕርታት ክግበር ተላብዩ። ኣብ መወዳእታ፣ ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ሑመድ ዓሊ ሲሮ፣ ንኣድማዕነት ዝወጽእ መደባት፣ ንኣባላት ዝወሃብ ስልጠናታት ቀጻልነት ክህልዎ ብምዝኽኻር፣ ጎኒ ጎኑ ዝንበብ ጽሑፋት ክቐርበሎም ተላብዩ። መደበራት ጥዕና ጋሕቴላይ ንኡስ ዞባ ጊንዳዕን እንገርነ ንኡስ ዞባ ኣቑርደትን ብዝህብኦ ኣገልግሎትን ዘካይድኦ ጎስጓሳትን ኣብ ምውሓስ ጥዕና ሕብረተሰብ ዝምስገን ኣስተዋጽኦ ይገብራ ኣለዋ። በዚ መሰረት ኣብ ጋሕቴላይ ንቕሓት ነፍሰ ጾራት እናበረኸ ብምምጽኡ ኣብ ትካል ጥዕና ናይ ዝገላገላ ቁጽሪ እናዛየደ ከም ዝመጸ፣ ብኡ መንጽር ድማ ተርእዮ ሕማማት ብሓፈሻ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ድማ ብፍላይ ከም ዝነከየ ሞያውያን ሓቢሮም። ሓላፊ መደበር ጥዕና ጋሕቴላይ ነርስ መወለዳን ጅምዕ መሓመድ፣ ኣብ 2022 ኣብታ ትካል ጥዕና ናይ ዝተገላገላ ነፍሰ ጾራት ቁጽሪ ምስ ናይ 2021 ክነጻጸር እንከሎ ብ6 ሚእታዊት፣ ክንክን ቅድሚ ሕርሲ ድማ ብ20 ሚእታዊት ከም ዝዓበየ ኣረዲኡ። ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይም፣ ነታ መደበር ጥዕና ብተሳትፎ ኮም ቀጽሪ ከም ዝተሰርሓላ ብምግላጽ፣ መጸበዪ ነፍሰ ጾራት ምሕዳስ ካብ ቀዳምነታት መደባቶም ምዃኑ ሓቢሩ። መደበር ጥዕና ጋሕቴላይ ኣገልግሎት ሕርሲ፣ ፋርማሲ፣ ክንክን ቅድምን ድሕርን ሕርሲ፣ ክንክን ህጻናት፣ መደባት ክታበት፣ ከምኡውን ወለንታዊ መርመራን ምኽርን ትህብ። ኣብ ንኡስ ዞባ ኣቑርደት ሓላፊ መደበር ጥዕና ኢንገርነ ነርስ መንሱር ዑስማን ብወገኑ፣ ኣብ 2021 ካብ 32 ሚእታዊት ዘይሓልፍ ዝነበረ ክትትል ጥንስን ሕርስን፣ ኣብ ቀዳሞት ትሽዓተ ኣዋርሕ ናይ 2022 ናብ 42 ሚእታዊት ክብ ከም ዝበለ፣ ክታበት ትሕቲ 5 ዓመት ህጻናት ብ90 ሚእታዊት ዕብየት ከም ዘመዝገበ ኣብሪሁ። ኣብ ምክልኻል ተመሓላለፍቲ ሕማማት ሓያል ስራሕ ከም ዝተዓመ ዝጠቐሰ ነርስ መንሱር፣ ሎሚ ዓመት ምስ ዝነበረ ህጡር ክራማት ስግኣት ሕማም ዓሶ እኳ እንተነበረ፣ ሳላ ዝተኻየደ ወፈራታት ጽሬት ዝተራእየ ሽግር ከም ዘየለ ኣረዲኡ። ኣብ 1995 ዝተመስረተት መደበር ጥዕና ኢንገርነ፣ ኣብ ምምሕዳራት ከባቢ ደገሰይ፣ እንገርነን ዓሊባናይን ንዝርከባ 24 ዓድታት ተገልግል። ኩባንያ ፍርያት ባሕሪ ኤርትራ ኣብ ዓሰብ ካብ ዝነጥፉ ዝተፈላለዩ ትካላት ንዝተዋጽኡ 43 ሰራሕተኛታት ንክልተ ወርሒ ብጽገና መዘሓሓሊታት ማለት ኤር ኮንዲሽነርን ፍሪጅን ኣሰልጢኑ። ብ30 ታሕሳስ ኣብ ዝተኻየደ ስነ ስርዓት ምምራቕ ሓላፊ ኩባንያ ፍርያት ባሕሪ ኤርትራ ኣብ ዓሰብ ኣቶ ኻልድ መሓመድ ኣብ ዘስምዖ ቃል፣ ዕላማት ስልጠና ቴክኒሻናትን ተሓጋገዝቲ ቴክኒሻናትን ብምፍራይ ኣብ ትካላት ዘጋጥም ጸገማት ንምቅላል ምዃኑ ገሊጹ። እቲ ብግብርን ክልሰ ሓሳብን ዝተሰነየ ስልጠና ሌላ ምስ ከባብያዊ ኣየርን ጋዝን ኣብ ኤር ኮንዲሽነርን ፍሪጅን ዘሎ ሜካኒካውን ኤሌክትሮኒካውን ክፋላት ዘጋጥሙ ሓፈሻዊ ኣበራትን ኣገባብ ጽገነኦምን ከምኡውን ሜላታት ምልሓምን ምትካል ናውቲ ጸሓያይ ጸዓትን ከም ዘጠቓልል ኣቶ ኻልድ ሓቢሩ። ሰልጠንቲ ቀሲሞሞ ንዘለዉ ሞያ ብምምዕባል ንነብሶምን ንትካላቶምን ዘጋጥሞም ጸገማት ብቐሊሉ ክፈትሑ ትጽቢት ከም ዝግበረሎም ድማ ኣዘኻኺሩ። ወኪል ኣሰልጠንቲ ብወገኑ፣ ሰልጠንቲ ንዘርኣይዎ ልዑል ተገዳስነት ብምምስጋን ዝቐሰምዎ ስልጠና ብግብሪ ክሰርሕሉን ከማዕብልዎን ተላብዩ። ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ምርጫ ፕሬዚደንት ብራዚል ኮይኑ ዝተመርጸ ፕሬዚደንት ሉላ ዳ ሲልቫ ትማሊ 1 ጥሪ ቃለ መሓላ ብምፍጻም ናይ 4 ዓመት ስልጣኑ ብወግዒ ጀሚሩ። ካብ 2003 ክሳብ 2010 ንክልተ ተኸታታሊ እብረ ንብራዚል ዝመርሐ ፕሬዚደንት ሉላ ዳ ሲልቫ ንየማናዊ ኣጠማምታ ዘለዎ ጃየር ቦልሴናሮ ብጸቢብ ብምስዓር እዩ ናብ ስልጣን ተመሊሱ ዘሎ። ኣብቲ ናይ ቃለ መሓላ ስነ ስርዓት ተረኺቡ በትረ ስልጣን ከረክብ ዝነበሮ ፕሬዚደንት ነበር ጃየር ቦልሴናሮ ከም ዘይተረኽበ እየን ማዕከናት ዜና ኣቃሊሐን። ንውፅኢት ናይቲ ምርጫ ዘይተቐበሉ ደገፍቱ እውን ዘካየድዎ ህዝባዊ ተቃውሞታት ናብ ናዕቢ ክዓርግ ብምጽንሑ ኣብታ ሃገር ጸጥታዊ ስግኣት ተፈጢሩ ከም ዘሎ እዩ ዝሕበር። ኣብዚ እዋን እዚ ኣብ ደቡብ ኣሜሪካ ዝዓበየ ቁጠባ እትውንን ብራዚል ብኸቢድ ፖለቲካውን ማሕበረ ቁጠባውን ፍልልያት ኣብ ክልተ ተገሚዓ ከም ዘላ ዝሕብሩ ጸብጻባት ፕሬዚደንት ሉላ ከቢድ ስራሕ ይጽበዮ ከም ዘሎ የረድኡ። ሃገራት ምዕራብ ንዩክሬን ዝገብሮ ቁጠባውን ወተሃደራውን ደገፍ ንንውሕ ዝበለ እዋን ከም ዝቕጽል ከረጋግጻ ኪዳን ሰሜን ኣትላንቲክ ኔቶ ጸዊዑ። ዋና ጸሓፊ እቲ ኪዳን ጄንስ ስቶልተንበርግ ትማሊ 1 ጥሪ 2023 ኣብ ዝሃቦ ጋዜጣዊ መግለጺ ኲናት ዩክሬን ኣብ ሓጺር እዋን ዘብቅዕ ከም ዘይመስል ብምጥቃስ ሃገራት ምዕራብ ዝገብርኦ ደገፍ ክቕጽል ግድነታዊ ምዃኑ ኣረዲኡ። መራሕቲ ሓያሎ ሃገራት ኤውሮጳ እውን ኣብ ናይ ሓድሽ ዓመት መደረታቶም ሃገራቶም ንዩክሬን ዝገብርኦ ገንዘባውን ሎጂስቲካውን ደገፍ ከም ዝቕጽልኦ ዝሕብሩ ጸብጻባት እዚ ነቲ ኣብ ለካቲት ዝተጀመረ ኲናት ናብ ዝለዓለ ጥርዙ ከም ዘዕርጎ ዘነጽር ምዃኑ ይግለጽ። መንግስቲ ሩስያ ሃገራት ምዕራብ ንዩክሬን ደገፍ ካብ ምቕራብ እቲ ኲናት ብሰላማዊ መገዲ ንምፍታሕ ናብ ዝኽእል ዘተ ክመጻ ጸቕጢ ክፈጥራ እዩ ብተደጋጋሚ ክጽውዕ ጸኒሑ። ንዩክሬን ዝግበር ዘሎ ግዙፍ ወተሃደራዊ ደገፍ ኣብ ምቕያር ሚዛን ሓይሊ ዘምጽኦ ፋይዳ ዛጊት እኳ እንተዘየለ ነቲ ኲናት ብምንዋሕ ሳዕቤናቱ ኣብኢሱ ካብ ዘሎ ረቋሒታት ምዃኑ ይሕበር። ቱርኪ ኣብ ሶርያ ዋፊራቶ ዘላ ሰራዊት ክትስሕብ ኣብ ምርድዳእ ከም ዝበጽሐ ማዕከናት ዜና ንእሙናት ዝበልኦም ምንጭታት ብምጥቃስ ኣቃሊሐን። ኣብዚ ስምምዕ ዝተበጽሐ ሚኒስተራት ምክልኻል ሩስያ፣ ቱርክን ሶርያን ብ28 ታሕሳስ 2022 ኣብ ከተማ ሞስኮ ኣብ ዘካየድዎ ቀጥታዊ ርክብ እዩ። ኣብዚ ግጭት ሶርያ ኣብ 2011 ካብ ዝውላዕ ናይ ፈለማ ምዃኑ ዝተሓበረ ርክብ ላዕለዎት ኣዘዝቲ ሰራዊት ሰለስቲአን ሃገራት ቱርኪ ኣብ ሰሜናዊ ሶርያ ኣኽቲታቶ ዘላ ሰራዊታ ጠቕሊላ ከተውፅእ ከም ዝተሰማምዐት እየን ማዕከናት ዜና ሓቢረን። ብዘይካዚ ዕጡቓት ሶርያውያን ኩርዳውያን መሳርሒ እስራኤልን ኣሜሪካን ብምዃን ንሶርያን ንቱርክን ጸጥታዊ ስግኣት ይኾኑ ከም ዘለዉ ሶርያን ቱርክን ከም ዝተሰማማዓሉ ተገሊጹ። ናይዚ ኣብ ሞስኮ ዝተበጽሐ ስምምዕ ተግባራውነት ዘረጋግጽ ስሉሳዊ ኮሚሽን ክቐውም ኣብቲ ርክብ ኣብ ስምምዕ ከም ዝተበጽሐ ተሓቢሩ። እዚ ምዕባለታት እዚ ኣብ ዞባ ማእከላይ ምብራቕ ንዝጸንሐ ጸጥታዊ ቅልውላው ኣብ ምህዳእ እጃም ከም ዝህልዎ ምስቲ ዞባ ቅርበት ዘለዎም ተንተንቲ ይእምቱ። መንግስቲ ቱርኪ ኣብ ሰሜናዊ ሶርያ ካብ ህላወ ሽበራውያን ናጻ ዝኾነ ናይ 30 ኪሎ ሜትር ዞባ ንምፍጣር ቀጥታዊ ወተሃደራዊ ወፍሪ ከም ዘበግስ እዩ ክገልጽ ጸኒሑ። ሪፓብሊክ ክሮኤሽያ ካብ ትማሊ 1 ጥሪ 2023 ናብ ዞባ ኢሮን ካብ ቪዛ ናጻ ዝኾነ ምንቅስቓስ ካብን ናብን ዘፍቅድ ዞባ ሸንገንን ብወግዒ ተጸንቢራ። በዚ ድማ ክሮኤሽያ መበል 27 ኣባል ናይቲ ልዕሊ 400 ሚልዮን ህዝቢ ዝሓቁፍ ዞባ ሸንገን ከምኡውን መበል 20 ኣባል ናይቲ ሓደ ባጤራ ዝጥቀም ዞባ ዩሮ ብምዃን ባጤራ ካብ ትማሊ ባሕቲ ጥሪ ብዩሮ ተኪኣቶ ኣላ። እቲ ስጉምቲ ነታ ኣብ 2013 ናብ ኤውሮጳዊ ሕብረት ዝተጸንበረት ክሮኤሽያ ልዑል ቁጠባዊ ኣገዳስነት ከም ዘለዎ ተንተንቲ ይገልጹ። ኣብዚ ዝቕባበ ቁጠባ ኤውሮጳ ዓዲጉሉ ዘሎ እዋን እታ ሃገር ናብ ዞባ ኢሮ ምጽንባራ ግን ዜጋታታ ልዑል ሻቕሎት ዝፈጥር ምዃኑ ዝሕብሩ ጸብጻባት ድሮ ልዕሊ ዓቕሚ ዜጋታት ኮይኑ ዘሎ ዋጋ መሰረታውያን ሃለኽቲ ነገራት ምስ ምጽንባር ናብ ዞባ ዩሮ መሊሱ ከይዓርግ ከም ዘስግኦም እዮም ዝእምቱ ዘለዉ። እንተኾነ ግን ክኢላታት ቁጠባ ናብ ዞባ ዩሮ ምጽንባር ነቲ ብኸቢድ ተጸልዩ ዝርከብ ቁጠባ ክሮኤሽያ ካብ ተወሳኺ ቅልውላው ንምክልኻል ዕርዲ ከም ዝኾነ እዮም ዝሕብሩ። ክሮኤሽያ ኣብ ዞባ ባልካን እትርከብ ሃገር ኮይና ኣስታት 4 ሚልዮን ህዝቢ ከም ዘለዋ ይግለጽ። ቁጠባ ሓያሎ ሃገራት ኤውሮጳ ናብ ዝሕታለ ከይወድቕ ተሰጊኡ ኣብ ዘለወሉ እዋን ኣብ ጀርመን መጠን ዝቕባበ ናብ ልዕሊ 11 ሚእታዊት ከም ዝዓረገ ተገሊጹ። እቲ ተርእዮ ኣብ ዝሓለፈ 32 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ተርእዮ እቲ ዝኸፍአ ምዃኑ እዮም ጸብጻባት ዘረድኡ። ንሂሩ ዘሎ ዝቕባበ ንዕቤት ቁጠባ ጀርመን ኣብዚ ዓመት እዚ ብኸቢድ ክሃስዮ ከም ዝኽእል ክኢላታት ናይቲ ዓውዲ ስግኣቶም ይገልጹ ኣለዉ። ኣብ ኤውሮጳ ተኸሲቱ ዘሎ ሕጽረትን ክብሪ ዋጋን ጸዓት ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እቶም ክኢላታት ብተወሳኺ ይገልጹ። ሩስያ ካብ መልሰ ግብሪ ናይታ ሃገራት ምዕራብ ኣብ ልዕሊኣ ዘጽንዐኦ በይናዊ እገዳታት ናብ ተጻረርቲ ዝበለተን ሃገራት እተካይዶ ሰደድ ባህርያዊ ጋዝ ብምንካያ ኣብ ኤውሮጳ ዝዓበየ ቁጠባ እትውንን ጀርመን ብኸቢድ ካብ ዝተጸልዋ ሃገራት ምዃና የረድኡ። ዝቕባበ ዞባ ዩሮ ናብ 10 ሚእታዊት ክብ ኢሉ ከም ዘሎ ዝሕብሩ ጸብጻባት ኣብዛ ትፍልም ዘላ ዓመት 2023 መሊሱ ክኸርር ከም ዝኽእል ይእምቱ። መንግስቲ ኮሎምቢያ ምስ ሓሙሽተ ዕጡቓት ተቃወምቲ ጉጅለታት ስምምዕ ምቁራጽ ተኹሲ ከም ዝገበረ ትማሊ 1 ጥሪ ኣፍሊጡ። እዚ ንሽዱሽተ ኣዋርሕ ከም ዝቕጽል ዝተገልጸ ስምምዕ መቐጸልታ ናይቲ ኣብ ሃገሩ ሰላም ንምስፋን ዝካየድ ዘሎ ጻዕሪ ምዃኑ ፕሬዚደንት ጉስታቮ ፔትሮ ሓቢሩ። እቲ ተኹሲ ናይ ምቁራጽ ስምምዕ ምስቶም ዕጡቓት ዘተ ሰላም ንምክያድ ባይታ ዘጣጥሕ ምዃኑ እዩ ፕሬዚደንት ፔትሮ ኣፍሊጡ ዘሎ። መንግስቲ ኮሎምቢያ ኣብ ሃገሩ ካልኣይ ዝዓበየ ምስ ዝኾነ ELN ዝተባህለ ጉጅለ ዝጀመሮ ዲፕሎማስያዊ ዝርርብ እወታዊ ገስጋስ የርኢ ከም ዘሎ ይገልጽ። እቲ መንግስቲ ኣብ 2016 ምስ ዝዓበየ ዕጡቕ ጉጅለ ፋርክ ስምምዕ ሰላም ከም ዝኸተመ ጸብጻባት ይሕብሩ። ኣብ መንጎ መንግስቲ ኮሎምቢያን ዕጡቓት ወገናትን ንልዕሊ 50 ዓመታት ዝቐጸለ ግጭታት ህይወት ዓሰርተታት ኣሽሓት ሰባት ከም ዝጠፍአ ይግለጽ። ኣብ ከተማ ካቡል ኣፍጋኒስታን ኣብ ዝርከብ ወተሃደራዊ መዓርፎ ነፈርቲ ብዝተፈጸመ ሽበራዊ መጥቃዕቲ ሰብኣዊ ክሳራ ወሪዱ። በቲ ናይ ትማሊ 1 ጥሪ መጥቃዕቲ ብውሕዱ ሸሞንተ ሰባት ከም ዝተቐትሉን ካልኦት ሓያሎ ከም ዝቖሰሉን ሰብ መዚ ጸጥታ ኣፍጋኒስታን ኣፍሊጦም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብታ ሃገር ተደጋጋሚ ሽበራዊ መጥቃዕታት ከካይድ ዝጸንሐ ዕጡቕ ጉጅለ ዳዕሽ ክኸውን ከም ዝኽእል ግና ግምታት ኣሎ። እዚ ኣብ ኣፍጋኒስታን ዝካየድ ዘሎ ተደጋጋሚ መጥቃዕታት ሳዕቤን ናይቲ ን20 ዓመታት ዝቐጸለ ግዳማዊ ወተሃደራዊ ምትእትታው ምዃኑ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክንደግም። ህግደፍ ዞባ ሰሜናዊ ቀይሕ ባሕሪ ንጥፈታት 2022 ብምግምጋም ኣብ መጻኢ መደባት ዘትዩ። ኣብ ንኡስ ዞባ ሰገነይቲ ጻዕቂ ዝናብ ንእቶት ሕርሻ ብኣሉታ ከም ዝጸለዎ ተሓቢሩ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ተመሓላለፍቲ ሕማማት ኣብ ምግታእ ኣድማዒ ዕማም የሰላስል ከም ዘሎ ገሊጹ። ሓድሽ ፕሬዚደንት ብራዚል ሉላ ዳ ሲልቫ ብ1 ጥሪ ቃለ ማሕላ ብምፍጻም ብወግዒ ስርሑ ጀሚሩ። ሃገራት ምዕራብ ንዩክሬን ዝገብርኦ ደገፍ ንንውሕ ዝበለ እዋን ከም ዝቕጽል ከረጋግጻ ኔቶ ጸዊዑ። ቱርኪ ኣብ ሶርያ ዋፊራቶ ዘላ ሰራዊት ክትስሕብ ኣብ ምርድዳእ ከም ዝተበጽሐ ይቃልሕ ኣሎ። ንሎሚ ሶኒ 2 ጥሪ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።